ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበረ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ሶኒ 23 ጉንበት 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። መበል 31 ዓመት ናጽነት ኤርትራ ብዝተፈላለየ ኣገባባት ይጽምበል ኣሎ። ንኤርትራን የመንን ኣብ ዘዋስን ክሊ ማይ ኣብ ልዕሊ ሓንቲ ናይ ባሕረኛታት ጃልባ መጥቃዕቲ ተኻይዱ። ብሪጣንያ ቀዳማይ ጉጅለ ሓተትቲ ዑቕባ ናብ ሩዋንዳ ከተሰጋግር እያ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። 24 ጉንበት መበል 31 ዓመት ናጽነት ኤርትራ ኣብ ውሽጥን ወጻእን ብዝርከቡ ኤርትራውያን ብዝተፈላለየ ኣገባባት ትጽምበል ኣላ። ኣብ ወጻኢ ሃገራት ዝርከቡ ኤርትራውያን ኣብ ዝተፈላለየ ደንበታት ተኸፋፊሎም ዝዝክርዋ ዘለዉ 24 ጉንበት ዝተፈላለየ ትርጉም ይወሃባ እኳ እንተሎ፣ ህዝቢ ኤርትራ ብቓልሱ ናጽነቱ ዘረጋገጸላ ዕለት ብምዃና ንኹሉ እተሓቁፍ እያ ክብሉ ብዙሓት ኤርትራውያን ኣብ ማሕበራዊ ሜድያ ርእይቶታቶም ይህቡ። ናብ ሬድዮ ኤረና መልእኽቶም ዘመሓላለፉ ኤርትራውያን ብወገኖም፣ ኣብዚ እዋንዚ ብውሑዳት ተጨውዩ ዝርከብ ናጽነት ህዝቢ ኤርትራ ንምስሊ እዛ ዕለት ደዊንዎ እኳ እንተሎ፣ ብመሪር ቃልስን መስዋእትን ህዝቢ ዝተረኽበ ምዃኑ ክዝንጋዕ ከም ዘይብሉ ኣዘኻኺሮም። ካልኦት ኤርትራውያን ብወገኖም፣ ህዝቢ ኤርትራ ካብ ኣብ እዋን መግዛእቲ ንላዕሊ ብስደትን ሕሱም መነባብሮን ይግረፍ ከም ዘሎ ብምትሕስሳብ፣ ናይ ሓቂ ናጽነቱ ረኺቡ ክበሃል ከም ዘይክእል ኣገንዚቦም። እንተኾነ፣ እዛ ካብ ተኸታታሊ መግዛእትታት ናጽነት ዝተኣወጀላ መዓልቲ፣ ብዋጋ መስዋእቲ ብሉጻት ደቂ ህዝቢ ደኣ እምበር፣ ብውሑዳት ሕድሪ ብጾቶም ዝጠለሙ ክትግለጽ ከም ዘይግባኣ፣ ብምኽንያት እዛ ዕለት ዝውሕዝ ዘሎ ርእይቶታት የረድእ። ንኤርትራን የመንን ኣብ ዘዋስን ክሊ ማይ ኣብ ልዕሊ ሓንቲ ናይ ባሕረኛታት ጃልባ ወይ ሴልቦት መጥቃዕቲ ከም ዝተኻየደ ንሰበ ስልጣን በዓል መዚ ማሪታይም ብሪጣንያ ብምጥቃስ ኣሶሽየትድ ፕረስ ሓቢሩ። እታ ናይ ሆንግ ኮንግ ባንዴራ እናንበልበለት ዝሓለፈ ሰሙን ካብ ወደብ ጅቡቲ ዝተበገሰት ጃልባ፣ ነቲ ንኤርትራን የመንን ዘዋስን ክሊ ማይ ደሴታት ሓንሽ ሓሊፋ፣ ኣብ ክሊ ማያት ወደብ ሖዴዳ መጥቃዕቲ ከም ዝተፈጸመላ እዩ ተሓቢሩ። ኣብቲ ኣስታት 19 ሜትሮ ዝንውሓታ ላኮታ ዝዓይነታ ጃልባ ዝነበሩ ባሕረኛታት ኣብ ኣህጉራዊ ክሊ ማይ ቀይሕ ባሕሪ ናብ ዝነበረት መርከብ ክጉዕዙ ከም ዝኸኣሉ እዩ ተሓቢሩ። እታ ጃልባ ዋንነታን ብዝሒ ጽዒናቶም ዝነበረት ባሕረኛታትን ከምኡ ድማ ዒላማ ጉዕዞኣን ኣይተሓበረን። ነቲ መጥቃዕቲ ዝፈጸመ ኣካል እውን ገና ኣይተነጸረን። እታ ጃልባ ብሰለስተ ንኣሽቱ ፈጣናት ብዝመጹ ዕጡቓት ከም ዝተሃጅመት ዝገለጹ ዝተፈላለዩ ትካላት ኣማኸርቲ ጸጥታ ባሕሪ ብወገኖም፣ ንተጓዓዝታ ብምጭዋይ ገንዘብ ንምሕታት ከም ዝሃቀኑ ኣሚቶም። ኣብቲ ዞባ ተዋፊሩ ዝርከብ ሓይሊ ባሕሪ ኣሜሪካ ብዛዕባ እቲ መጥቃዕቲ ኣፍልጦ ከም ዘለዎ ዝሓበረ ኣሶሽየትድ ፕረስ፣ ሓበሬታ ካብ ምሃብ ተቖጢቡ ከም ዘሎ ኣመልኪቱ። ኣሜሪካ ውሕስነት ቀይሕ ባሕሪ ንምርግጋጽ ብዝብል ብልፍንቲ ሓያሎ ሃገራት ዝቖመ ሓይሊ ዕማም ኣብቲ ክሊ ማይ ከተዋፍር ምዃና ኣቐዲማ ኣፍሊጣ እያ። ብሪጣንያ ቀዳማይ ጉጅለ ሓተትቲ ዑቕባ ኣብ ዝቐረባ ሰሙናት ናብ ሩዋንዳ ከተሰጋግር ምዃና ሰበ ስልጣን ሩዋንዳ ሓቢሮም። ሩዋንዳ ነዞም ካብ ብሪጣንያ ዝስጎጉ ዝተፈላለየ ዜግነት ዘለዎም ሓተትቲ ዑቕባ ንምቕባል ድልውነታ ከም ዘጻፈፈት እውን ማዕከናት ዜና ካብታ ሃገር ሓቢረን። ኣስታት 50 ዝኾኑ ሓተትቲ ዑቕባ ኣብዚ ቀዳማይ ዙርያ ናይ ምስግጋር መደብ ናብ ሩዋንዳ ክግዕዙ ተሓቢርዎም ከም ዘለውን ብወገን ብሪጣንያ ተረጋጊጹ ኣሎ። ብሪጣንያ ካብ 1 ጥሪ ኣትሒዞም ናብታ ሃገር ብዘይሕጋዊ መንገዲ ዝኣተዉ ሓተትቲ ዑቕባ ናብ ሩዋንዳ ንምስግጋሮም ምስ መንግስቲ እታ ኣብ ምብራቕ ኣፍሪቃ እትርከብ ሃገር ከም ዝተሰማምዐት ክትሕብር ጸኒሓ እያ። እንተኾነ እቲ ስምምዕ ብተጣበቕቲ መሰል ስደተኛታት ተሪር ተቓውሞ ስለ ዝገጠሞ ግብራዊ ክኸውን ከም ዘይክእል ግምታት ተዋሂብዎ። ካብ ዝሓለፈ ሰሙን ኣትሒዙ ካብ ብሪጣንያን ሩዋንዳን ብዝወሃብ ዘሎ ሓበሬታ መሰረት ግና እቲ ስምምዕ ናብ ግብሪ ንምውዓሉ ቀዳማይ ዙርያ ንምስግጋሮም ተጻፊፉ ይርከብ። ሆቴላት ሩዋንዳ ነዞም ካብ ብሪጣንያ ዝስጎጉ ሓተትቲ ዑቕባ ንምትእንጋድ ምድላዋት የካይዳ ምህላወን እውን መርበባት ዜና ካብ ኪጋሊ ጠቒሰን። ብመሰረት እቲ ስምምዕ፣ ሩዋንዳ ካብ ብሪጣንያ ንዝሰጋገሩ ሓተትቲ ዑቕባ ንምቕባል ናይ ልዕሊ 150 ሚልዮን ዶላር ካብ ብሪጣንያ ገንዘብ ክወሃባ እዩ። ሩዋንዳ ቀዲማ እውን ምስ እስራኤል ተመሳሳሊ ስምምዕ ብምኽታም መብዛሕትኦም ዜጋታት ኤርትራ ዝኾኑ ኣስታት 4000 ሓተትቲ ዑቕባ ተቐቢላ እያ። እንተኾነ እቶም ሓተትቲ ዑቕባ ናብ ሩዋንዳ ንምግዓዝ ዝተኣትወሎም መብጽዓታት ስለ ዘይተተግበረ፣ መብዛሕትኦም ከም እንደገና ናብ ኡጋንዳ፣ ኢትዮጵያ፣ ሱዳንን ሊብያን ጉዕዞ ስደቶም ብምንዋሕ ማእከላይ ባሕሪ ሰጊሮም ናብ ሃገራት ኤውሮጳ ክኣትዉ ክኢሎም እዮም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።